ካብ ትግራይ ናብ ኣዲስ ኣበባ ዘምርሐ ጉጅለ ልኡኽ ግዝያዊ ምምሕዳር ትግራይ ምስ መንግስቲ ፌደራል ዝዝትየሉ ዛዕባ ተፈሊጡ። ብፕሬዚዳንት ጀነራል ታደሰ ወረደ ዝተመርሐ ጉጅለ ትማሊ ድሕሪ ሰዓት ናብ ኣዲስ ኣበባ ከም ዝኣተወ ዝፍለጥ እዩ። ኣብቲ ጉጅለ ልኡኽ ፕሬዚዳንት ጀነራል ታደሰ ወረደ፣ ኣይተ ኣማኑኤል ኣሰፋን ኣይተ ተኽላይ ገብረመድህንን ሓላፊት ቢሮ ትልምን ፋይናንስ ዝኾና ወይዘሮ ምሕረት በየነን ዝርከብዎም እንትኸውን፣ ጉዳይ ባጀት ሓዊሱ ኣብ ዝተፈላለዩ ኣጀንዳታት ምስ ፌደራል መንግስቲ ንምዝታይ ናብ ኣዲስ ኣበባ ከም ዘምርሑ ተፈሊጡ ኣሎ። ኣብዚ ጀነራል ታደሰ ወረደ ምስ ሓላፊት ቢሮ ትልምን ፋይናንስን ዝኾና ወይዘሮ ምሕረት በየነ ብሓባር ምስ ዝምልከቶም ኣካላት ፌደራል ከም ዝዘራረቡ እውን ተገሊጹ ኣሎ። ፌደራል መንግስቲ መቐጸልታ ናይቲ ንዓመታት እናገበሮ ዝመጸ ናብ ትግራይ መሰረታዊ ሸቐጣትን ባጀትን እናኸልከለ መጺኡ ኣሎ። ሎሚ ዓመት እውን እዚ ተግባር ኣጠናኺሩ ዝቐጸለሉ ኮይኑ፣ ከም ነዳድን ባጀትን ዝኣመሰሉ ኣገደስቲ ናብ ማሕበረሰብ ከቢድ ቁጠባዊ ቅልውላው ክፈጥሩ ዝኽእሉን ከልኪሉ ኣሎ። በዚ ሕገ መንግስታውን ተፈጥራውን መሰላቱ ዝተሓደገ ህዝቢ ትግራይ ኣብ ልዕሊ ጆኖሳይድ ካልእ ሰላሕታዊ ጆኖሳይድ ተኣዊጁሉ ኣሎ። ግዝያዊ ምምሕዳር ትግራይ ኮነ ውድብ ህወሓት ነዚ ተግባር መንግስቲ ፌደራል ብምኹናን ተደጋጋሚ መግለጽታት ከውጽኡ ዋላ እንተተረኣዩ፣ እዝኒ ዝህቦም ኣካል መንግስቲ ብልጽግና ክረኽቡ ኣይከኣሉን። መቐጸልታ ናይዚ ምዃኑ ዝንገረሉ ዘሎ ጉዕዞ ጉጅለ ግዝያዊ ምምሕዳር ትግራይ ናብ ኣዲስ ኣበባ ኮይኑ፣ ኣብዞም ዛዕባታትን ካልኦትን ምስ ዝምልከቶም ኣካላት መንግስቲ ፌደራል ክዘራረብ ትጽቢት ተገይሩ ኣሎ። ይኹን እምበር፣ እዚ ብዙሕ ውጽኢት ከምጽእ ከም ዘይኽእል ብዙሓት እናገለጹ ይርከቡ። ደም ዝናብ ዘኒቡ። ብጣዕሚ ዘፍርሕን ተኣምራዊ ዝናብ ኣብ ኢራን ዘኒቡ እዩ። ከምቲ ንሪኦ ዘለና ደም ዝመስል ማይ ኣብ ኢራን መሬት ዘኒቡ ይርከብ። እዚ ኩነታት ንብዙሓት ዘገረመ እንትኾን፣ ኣብ ኢራን ዝነብሩ ድማ ዘፍርሐ ክስተት ኮይኑ እዩ። ኣብ ኢራን ዝነብሩ ኣብ ሓደ መዓልቲ ክልተ ተቓራኒ ስምዒት ከንጸባርቑ ድማ ምኽንያት ኮይኑ እዩ። ድሕሪ 50 ዓመት ድርቂ ዘጋጠማ ኢራን ኣብዚ ሕዚ ሰዓት ዝናብ ዝዘነበ እንትኾን፣ እቲ ዝዘነበ ዝናብ ግን ከምቲ ንሪኦ ዘለና ሙሉእ ብሙሉእ መሬትን ወደብ ሄርሙዛን ብደም ሸፈነ ከም ዝኾነ ተነጊሩ እዩ። ኣብቲ ከባቢ ዝነብሩ ነበርቲ ድማ ኣብ ኣደባባይ ብምውጻእ ደስቶም እናገለጹ እዮም ዝርከቡ። እቲ ዝዘነበ ዝናብ ሕብሩ ንብዙሓት ዘገረመ ኮይኑ እዩ። ኣብ ኢራን ዝነብሩ ነበርቲ ድማ ምስ ሃይማኖት ብምትሓዝ ጸሎት እናጸለዩ እዮም ዝርከቡ። ኮይኑ ግን ናይ ሳይንስ ተመራመርቲ ከም ዝገለጽዎ ናይ ኣይረን ኦክሳይድ እኩብ ስለ ዘሎ ምስ ዝናብ እንትራኸብ ዝተፈጠረ ከም ዝኾነ ገሊጾም እዮም። ኣብዚ ጉዳይ ዘለኩም ርእይቶ ኣቐምጡ። ብፍላይ ገይሮም ዝሓስቡ ሰባት ካሊእ ጉዳይ እዩ። ህወሓት ፕሪቶርያ ይተግበር ምባላ ነቲ ሕጊ ፕሪቶርያ ይተግበር ደኣ እምበር ኲናት ክፍፅም እየ ፕሪቶርያ እንተዘይተገይሩ እውን ኣይበለትን። እታ ኣመፃፅኣ ከምኣ ስለ ትመስል እያ። ቅድሚ ሕዚ ሕጊ ይኸበር ኢላ ናብ ኲናት ኣቲና ብዙሕ መስዋእቲ ከፊልና ኢና። ኣብ ዕጥቃዊ ቃልስና ትፈልጡ ኢኸ፣ ህዝብና ይፈልጥ እዩ። ኣብዚ ሕዚ ዘለናዮ ወራር ኩነታት ድማ ኣይ ብላዕሊ መንግስቲ የብልና፣ ኣይ ብጎኒ ብዘካ ህዝብና ኣብ ዲያስፖራ ዝነበረ ክንደይ ነገር ይስራሕ ነይሩ ትፈልጡ ኢኹም። ነፋሪት ነፈርቲ ነእቱ ነይርና ኢና። ኣብ መወዳእታ ግን እታ ነፋሪት ብሓበሬታ ካሊእ ተኾሊፉ እዩ። እሱ ይጨነቀና እውን። ዘይግበር ነገር እውን ንገብር ነርና ኢና። ንሱ እውን ሓበሬታ ይወሃብ ማለት። ሰሪቅካ ኢኻ ገለመለ ትበሃል፣ ዋላ ኩላ ተሓነቕ ስለ ዝተባሃለ ዘይግበር ነገር ዘይወፅእ ሚስጥር ንህዝቢ ትግራይ ማለት እዩ። ህዝብና ክፈልጦ ዘለዎ ሕዚ እውን መዓት ሚስጥር ኣለና። ንጀነሬሽን ሓሲብና ማለት እዩ። ሓደ ሓደ ግዜ ገሊኦም ዓድታት ኣይሕግዙና እንዲዮም ገለመለ ይበሃል። ክልል ተሓጊዞም ሉዓላውነት ይደፍሩ ስለ ዘለዉ ብውሽጢ ግጥም ገይርካ ኢኻ ዝኽወድ፣ ዋዕ ኢልካ ኣይትዛረቦ። ነቲ ቀጻሊ ጀነሬሽን እዚኣቶም ዘይእመኑ ጀነሬሽን ኢልና ክነሕልፍ ኣይንደልን። ንሱ እውን ግን ዝሰረቐ ሰብ ተሃልዩ ተባሂሉ ዘይግበር ነገር እውን ተገይሩ ተፀሪ እከለ እከለ እዚኣ ከምዚኣ እዚኣ ወዲኣ እዚኣ ወዲኣ ዶ? እወ። እዚኣ ትኣምን ዶ ሰብ? ማእኸላይ ኮሚቴ ዘለኻ? እዚኣ ትወፅእ ነገር ድንያ ዶ? በቃ። በሉ ቀፅሉ። ናብ መን ቀፅሉ? ናብ ካድረኹም። ናብ ካድረ ክልተ ነገር ሒዝና ኣትና። እታ ሓንቲ ውፅኢት ናይታ ምፅራይ። እቲ ሓንቲ ዝረሳዕኩዋ ድማ ግን ሓንቲ ዝተደምደመተኡ ጉጅለ እኒኦ እዩ። እዚ ድማ ተኣኻኺቡ እዩ ዝገብሮ። እንኮላይ ናይ ትእምት፣ ትእምት ነባራት ተጋደልቲ ትፈልጡ ኢኹም። ኣነ ትማሊ እየ ተጋዲለ። 77 ተጋዳላይ እንታይ እናገበረ ናይ ትእምት ገንዘብ ከመይ ገይረን ተኣኪበን እዘን ትካላት ከም ዝኾና ይፈልጥ እዩ። ስለዚ ናብ ካድር ኣትዩ ፅቡቕ ጉጅለ እውን ትኽክል ሓደ ጉጅለ ውሽጢ ተፈጢሩ እዩ። እዚ ምፅራይ ዘሎ ግን እዚ እውን እዩ ተወሳኺ ድማ እዩ። ኣብ ምፅራይ ገለገለ ክነግረኩም፣ ኣብ ገለ ግን ናይ መኸተ ገንዘብ ይወስዱ ስለ ዝነበሩ ሓደ ተጋዳላይ ኣብ መቐለ ካብ መቐለ ዝወፅእ ናብዚ ዳባሃደር ኣካባቢ ዝወፅእ እዩ ነይሩ። ሓደ ተጋዳላይ ይስረቕ ስለ ዘሎ ኢሉ ዶኩመንት ንኣከበ ሓደ እዋን ክወፀለ ኢሉ ናበኸየ ተደፊኡ። ካሊእ እውን ከምኡ ኣሎ። ድሓር እዚ ኩነታት ምስ ተረኣየ እዚ ምፅራይ እንዳበለ ክነግረኩም፣ እሱ ክመፅእ እቲ ሓደ ተቐቲሉ፣ እቲ ሓደ ተወጊኡ፣ ሕዚ የለ ተባሂሉ ቀይሕ መስቀል ኣድሒንዎ፣ ሕዚ ኣኒኦኹ እያ ኢሉ ኣሎ ብወፃኢ። ሓንቲ ኣዶ ሚስጥር ከይተውፅእ ተባሂላ ኣብ ጉድጓድ ተኣሲራ፣ ጠኒሳ ተኣሲራ፣ ክትወልድ ኢላ ናብ ሆስፒታል እናተወሰደት ሰኣን ክንክን ኣብ ኣፍ ደገ ሆስፒታል ከምዚ ገይራ ተታሒዛ ሚስጥር ከይተውፅእ ተባሂላ ኣብ ኣፍ ደገ ሆስፒታል ናብቲ ሆስፒታል ከይኸደ ኣብ ባጃጅ እናሃለወት ወሊዳ። ስለዚ እዚ ምስ ኾነ ላብ ካድረ ኸድና። ላብ ካድረ ምስ ኸድና ድማ እዚ እዚ ጌርና ኣለና፣ ከምዚ ጌርና ኣለና ኢሉ ጽቡቕ ጀሚርኩም ኣለኹም። ግን እዚ ወስኽሉ። ናብ ጸላኢ ትሃድሙ ኢልኩም ዝነበርኩም ካድረታት እውን ኣብዚ ኣብዚ ኣለኹም። ምስ ጸላኢ ትራኸቡ ዝነበርኩም እውን ኣብዚ ኣብዚ ኣለኹም። ጉራ ኣይኮነን። ኣብ ዘባና ሃለኹም ሓደ ሰብ ክብል ዝኽእሎ ካሊእ ምስ ህዝበይ ኮይነ ዝፈጸምኮ ጉድለት እንተኾይኑ እምበር ኩሉ እቲ ዝነበረ ገሊገሊኡ ሕዚ ዕንድርለ ናይ ዞባ ገዲፍኒ እዩ ከይዱ። ገሊገሊኡ ሕዚ ዕንደር ኣሎ፣ ኣብዚ እየ ነይረ ገለመለ እናበለ ካሊእ ናቕፋ ከ ዘላቶ ከም ዝመስል እዩ ካብ ህዝቢ ተላቒቑ ከይዱ።